ኣብ ቁርኣን ከሪም ዘሎ፣ ኣብ ሱና ነበውያ ዘሎ ኣስባብ ናይ ዘላዝል ብሓቂ ዘንቢ እዩ። እቲ ዓመፅ ዝካየድ ዘሎ ኣብዚ ዓለም፣ ሰዋእን ኣብ ውልቂ ሰብ ወላ ብሓፋሽ፣ እሱ ክተርፍ ኣሎ። ሊኣኑ ዓመፅ ክርከብ ከሎ ድማ ረብል ዓለሚን ኣይፈትዎን እዩ። ዝልዛል ክርከብ እንከሎ ናብ ሰለስተ ሰባት ይወርድ። ላኪን ኢዛ ኣኸዘሁ ላሁ ኣኸዘሁ ኣኸዘ ዓዚዝ ሙቅተድር። ወዳሕራይ ድማ ኢለ ክብሽረካ፣ ሓታ እቶም እሳቶም እውን ንዓቶም እውን ወርዶም እዩ፣ ዘይወርዶም ኣይኮነን። ወማ ካነ ሊነፍሲን ኣን ተሙተ ኢላ እሽ? ኢላ ብኢዝኒላህ። ሓንቲ ነፍሲ ክትመውት ብፍቓድ ናይ ረቢ ኣትመውት። 6900 ሞይቶም ኢልካ ኣብ ቱርኪያ ጥራይ። ኣብ ሱርያ ድማ 3000 ዳርጋ በፂሖም ኮኑ። እዚኣቶምሲ ብደይ ፍቓድ ረቢ ድዮም ሞይቶም? ወይስ ብፍልጠት ናይ ረቢ ወብፍቓዱ? ኣሃ፣ ብፍቓዱን ብፍልጠቱን። ንምንታይ ሞይቶም? ዝኾነ ከምዚ ነገር ክወርድ ከሎ ብዘንቢ እዩ ዝወርድ። ሶልካ ረብል ዓለሚን ስኢሉ ኣይፍንዎን እዩ። ወይ መርመራ የመርመርና ኣሎ፣ እንታይ ክንገብር ኢና? ሰብር ዲና ክንገብር? ወይ ድማኒ መጠንቀቕታ ሰዲድልና ኣሎ። فالشهداء خمسة، الطاعون والمبطون والغريق، والحريق. والحريق وفي سبيل الله. ወላ ብኩሉ ዘንቢ ንገብሮ ንድሕር ረብል ዓለሚን መቕፃዕቲ ከውርደልና ኮይኑ፣ ሓደ ኣብዚ ኣዱንያ ኣይተርፍን እዩ። ሊኣኑ ሎማዓንቲ ናብኣቶም መፂኡ ኣሎ፣ ፅባሕ እውን ናባና ክመፅእ እንታይ? መንግስቲ ቱርኪያ እዚ ነገር እዚ ክርከብ እንከሎ ኩሎም እቶም መንግስቲ ሚኒስትራት ኣብቲ ቦታቲ ተረኺቦም ምስዞም ህዝቦም ደው ኢሎም። ያ ሰላም።